ብጓል ኣንስተይቲ ዝተበላሸወ ህይወት ወዲ ተባዕታይ። ሓቀኛ ፍቕራዊ ፍጻመ። ጸሓፍን ተራኽን ራሞን ንጉሰ። መቸም ጥዑም ጥልመት ዝበሃል የለን፣ ብፍላይ ምሉእ ልቡ ኣውዲቑ ንዝኣመነ። ሓቀኛ ፍጻመ ናይ ክልተ ፍቑራት ዝነበሩ ዛንታየ ከቕርበልኩም። ናይዞም ክልተ ፍቑራት ነበር ናይ ብርዒ ኣስማቶም ንግዚኡ ሄኖክን ሜላትን ብዝብል ስያመ ንጸውዓዮም። ሄኖክን ሜላትን መጀመርታ ዝተላለይሉ ኣጋጣሚ ብኢንስታግራም እዩ ነይሩ። ንሱ ኣብ ጀርመን፣ ንሳ ድማ ድሕሪ ዝገበረቶ ናይ ሓሶት መርዓ ፕሮሰስ ኣብ ዓዲ እንግሊዝ እያ ትቕመጥ ነይራ። ሌላኦም እናዓበየ መጺኡ ኣንፈት ርክቦም ድማ ናብ ፍቕራዊ ተሰጋገረ። ፍቑራት ኮይኖም እውን ነዊሕ ግዜ ብቪድዮን ብኖርማልን እናተደዋወሉ ፍቕሮምን ናፍቖትን የውጽእዎ ነይሮም። ብወገን ሄኖክ ምሉእ ህይወቱ ምስ ሜላት ሓዳር መስሪቱ ክነብር ወዲእዎ ስለ ዝነበረ፣ ንኽራኸቡ እውን ድላይ ከም ዘለዎ ወትሩ ንሜላት ካብ ምንጋር ዓዲ ይወዓለን። ኩሉ ግዜ ግን ነገራት ከምቲ ዝተጀመርዎ ንኽውድኡ ሓቀኛ ኣተሓሳስባን ተስፋን ዓቕልን ተዘይሃልይወን፣ ዛንታ እቲ ዝተጀመረ ጉዕዞ ዕጭኡ ነበረያ ነበረየ ካብ ምዃን ሓሊፉ ዝበጽሖ የለን። ሓደ መዓልቲ ሄኖክን ሜላትን ተደዋዊሎም ኣብ ዘዕልልሉ ዝነበሩ ኣጋጣሚ፣ ብዛዕባ ናይ ምርኻቦም ኣጋጣሚ ዘረባ ምስ ተላዕለ፣ ሜላት ንሄኖክ ብሕጋዊ ካብ ጀርመን ክወጽእ ከም ዘይክእል ተገንዚባ፣ ኣነ በዚ ዝኣተኽዎ ናይ ፕሮሰስ መንገዲ ክሳብ እቲ ብቓል ኪዳን ዘእተወኒ ንሱ ክሳብ ዘውርደለይ ክሳብ ወረቐት ዝሕዝ ብዙሕ ግዜ ክወስድ ስለ ዝኽእል ክንራኸብ ዘሎ ተኽእሎ ጸቢብ እዩ ብምባል ንቕህሚ ሄኖክ ዝሰብር ዘረባ ካብ ቃላታ ሰምዐ። ሄኖክ ግን ልዕሊ እቲ ሜላት ኣብ ልዕሊኡ ዝነበራ ፍቕሪ ኣብ ውሽጡ ስለ ዝነበረ፣ ከምቲ ሜላት ኣፍኩስ ኣቢላ ዝተዛረበቶ ብቐሊል ክቕበሎ ኣይከኣለን። ናይ ፍቕሪ ሰራውሩ ድማ ክጉዳእ ተፈለጦ። በቲ ሜላት ዘምጽኣቶ ምኽኒት ዝተጀመረ ፍቕሪ ክብተኽ ብምንም ተኣምር ክወሓጠሉ ኣይከኣለን። ነዚ ክውን ንምግባር ድማ ብዘይ መደቡ፣ እሞ ክመጽእ ዶ ናብቲ ዘለኽዮ ዓዲ በላ። ሜላት እንተስ ዝተግብሮ ኣይመሰላን፣ እንተስ ንሳ እውን ክመጽኣላ ተመንያ፣ ጸኒሑ ብዝምለስ ፍጻሜ ንሓሳቡ ተቐቢላ ሕራይ በለቶ። በቲ ዘምጽኦ ሓሳብ ድማ ሄኖክ ነቲ ኣብ ጀርመን ዝነበሮ ጽቡቕ ስራሕ ጠንጢኑ፣ ነታ ኩለንትናኣ ወፍያ ዘዕበየት፣ ዝበዝሕ ህይወታ ድማ ኣብ ወዳ ዝመርኮሰት ወላዲቱ ከይነገረ፣ ከም በዓል ፈረንሳን ካልእን ዝርከበአን ሃገራት ብዘይ ሕጋዊ ስግረዶብ ንዓዲ እንግሊዝ ተበገሰ። ሄኖክ ድሮ ግን ኣብ ፋልማይ ጉዕዞኡ ኣይሰለጦን፣ ክሰግር ተታሒዙ መሊሱ ናብ ቦትኡ ተመልሰ። ሄኖክ በዚ ግን ኣይቀበጸን። በቲ ቀዳማይ ዘጋጠሞ ሽግር ተጻዊሩ፣ ንስለ ፍቕሮም ኢሉ ደጊሙ ናብ ዓዲ እንግሊዝ ኣምርሐ። ብዙሕ ካብቲ ኣብ ዘይሕጋዊ ጉዕዞ ከጋጥሙ ዝኽእሉ መሰናኽላት እናሰገረ ድማ መሬት ዓዲ እንግሊዝ ረጊጹ መዓስከር ኣተወ። ሄኖክ መዓስከር ድሕሪ ምእታዉ፣ ወላ ሓደ ዝፈልጦ ሰብ ኣብ ዓዲ እንግሊዝ ስለ ዘይነበሮ፣ ተቐዳዲሙ ንሜላት በቲ ከሐጉሳ፣ በቲ እውን ንሳ ክትሕግዞን ክትቅበሎን ናብ ሜላት ደወለ። ሄኖክ እቲ ሓንሳብ ምስ ደወለ ዘጋጠሞ ክስተት ናይ ኣጋጣሚ ስለ ዘይሰምዓታ እዩ ዝኸውን ኢሉ ጽንሕ ኢሉ እውን ደጊሙ ደወለ። እንተኾነ ግን ሕጂ እውን ከምቲ ዝቐደመ ኮነ። ሄኖክ ደጋጊሙ ደወለ። ኮይኑ ግን ሜላት ቴሌፎና ካብ ምቕባል ተሓረመት። ስለ ካብ ልቡ ዘፍቅራ ዝነበረ ሜላት ኣብ ልዕሊኡ ዝኾነ ንሱ ካብኣ ክጽበዮ ዘይክእል ነገር ክትፈድዮ ዋላ እኳ ኣይተጸበዮን። ሄኖክ ጸጸኒሑ ምስ ደወለላ ግን እታ ትጽውዕ ዝነበረት ሞባይል ሜላት ተሪፋ ንኽትጽውዕ ዕድል ኣይሃበቶን። ብሎክ ከም ዝገበረቶ እውን ሽዑ ንሽዑ በርሃሉ። ፈቃር ልቢ ልቡ ክስበር ጥራይ ከይኣኽሎ ኣብ ዘይፈልጦ ዓዲ ንኽፍኽሶ እኳ ዘዕልሎ ዘይብሉ ሄኖክ ከይደንጎየዩ ኣብ ጭንቀትን ጸቕጥን ክኣቱ ዝተገደደ። ሓደ መዓልቲ ግን ሄኖክ ናብቲ ሜላት ትቕመጠሉ ከባቢ ደሃያ ክሓትት ኢሉ ምስ ከደ፣ ናይ ኣጋጣሚ ምስ ሓንቲ ጓል ይራኸቡ። ሄኖክ ድማ ምናልባት ንሜላት ትፈልጣ ትኸውን ብምባል ናይ ሜላት ስእሊ ኣርእዩ፣ ገለ ዶ ነዛ ጓል ትፈልጥያ፣ ሜላት እያ ሽማ ብምባል ናይ ኣጋጣሚ ትፈልጣ እንተኾነት ኢሉ ሓተታ። እታ ጓል ድማ ከምቲ ንሱ ሓሲብዎ ዝጸንሐ ትፈልጣ ኮይና ጸንሐት። ሄኖክ ነቲ ኣብ ውሽጡ ዝነበረ ስምዒት ሰብ መሪጹ ክዛረበሉ ኣብ ዘይክእለሉ ደረጃ በጺሑ ስለ ዝነበረ፣ እንታይነታ ከይፈለጠ ጥራይ እወ ይፈልጣ እየ ስለ ዝበለቶ፣ እቲ ኩሉ ዘጋጠሞ ብዝርዝር ከይሓብአ ነገራ። እቲ ዝመጸጸ ጉዳይ ሄኖክ በዚ ኣየብቅዐን። ገና ዘይፈለጦ ጉድ ካብታ ጓል ሰምዐ። እታ ጓል በቲ ንሄኖክ ዘጋጠሞ ብጣዕሚ ሓዚና ከተብቅዕ፣ ናይ ሜላት ጉዳይ እናፈለጠት ግን ስቕ ኢላ ከም ዘይፈለጠት ክትከይድ ኣይመረጸትን። ንሜላት ብቐረባ ከም ትፈልጣ፣ ዓርኪ ከም ዘለዋ እውን ዘይተጸበዮ መሊሱ ናብ ዝበኣሰ ጭንቀት ክእቱ ዝኽእል፣ ኣብ ቦታ ሄኖክ ኮንካ ካብ መርድእ ዘይፍለ ቃላታ ክሰምዕን ብስንባደ ኣካላቱ ሕማቕ መንፈስ ክወሮን ሓደ ኮነ። በዚ ድማ እታ ጓል ሓዚናትሉ፣ ዝኾነ ክትሕግዞ ትኽእል ነገር እንተሎ ክትሕግዞ ከም እትኽእል ነጊራ ተፈላለዩ። ሄኖክ ብሰንኪ ጥልመት ሜላት ነብሱ ተቖጻጺሩ ህይወቱ ብስሩዕ ክመርሕ ኣይከኣለን። ግዳይ መስተ ኮይኑ ህይወቱ ጸልሚቱ ኣብ መስተ ምውዓሉ፣ ኣብ መስተ ምሕዳሩ። ካብ ጀርመን ካብ ዝብገስ እውን ንወላዲቱ ወላ ሓንቲ ደሃይ ኣይገበረላን። ዛንታ ሄኖክ ድሕሪ እቲ ነታ ጓል ኩሉ እቲ ዘጋጠሞ ጥልመት ዝነገራ፣ ንሳ እውን ክትዓቑሮ ኣይከኣለትን። ከም ሓውሲ ምስጢር ኢላ ከይዓቀበት ንገለ ሰባት ብዕላል ምስ ነገረቶም፣ ብኸምኡ ከምኡ እናበለ ብዙሕ ሰብ በቲ ዝተናፈሰ ወረ ንሄኖክ ፈሊጥዎ ነበረ። ሓደ መዓልቲ እዩ እምበኣር ሄኖክ ኣብ ሓደ ካፈ እንከሎ፣ ሓደ ወዲ ደጋጊሙ ኣተኪሩ ይጥምቶ ከም ዘሎ ኣስተውዓለ። ሄኖክ ንኣጠማምታ ናይቲ ወዲ ብኸመይ ከም ዝገልጾ ክርድኦ ኣይከኣለን። ገለ ዶ ኣብ ኤርትራ ይፈልጠኒ ይኸውን ወይስ ኣብ ስደት? ገለ መስመስ እናበላ ኣብ ሓሳባት ሄኖክ ዝመላለሳ ዝነበራ እየን። ድሕሪ ዝተወሰነ ደቓይቕ ግን እቲ ብተደጋጋሚ ንሄኖክ ብምጥማት ዝኣክል ብመንፈስ ከዕልሎ ጀሚሩ ዝነበረ ወዲ ንኽረጋገጽ እዩ እምበር ንሄኖክ መን ምዃኑ ፈሊጥዎ ነበረ። ምስ ናይ ሄኖክ ጉዳይ ዝኸይድ ዘረባ ስለ ዝነበሮ ድማ ንኽዛረቦ ሄኖክ ናብቲ ኮፍ ኢልዎ ዝነበረ ቦታ ክቐርብ ረኣዮ። ከምቲ ልሙድ ድማ ሰላምታ ተለዋዊጦም ፍቓድ ሓቲቱ ኣብ ጥቓ ሄኖክ ኮፍ በለ። ሄኖክ ወላ እውን ብፍሕሹው መንገዲ እንተተቐበሎ፣ ካብቲ ዝጥምቶ ዝነበረ ኣትሒዙ ክሳብ ምስኡ ኮፍ ዝብል ብዛዕባ ምንታይ ክዛረቦ ከም ዝመጾ ክግምት እኳ እንተዘይከኣለ፣ ናብቲ ናብ ዓዲ እንግሊዝ ዘምጽኦ ጉዳይ፣ ጉዳይ ሜላት ስለ ዝነበረ፣ ገለ ዶ ብዛዕባኣ እዩ ክዛረበኒ ብዝብል ብልጭ ዝብላ ሓሳባት ተቐልቀለኦ። እቲ ዘምጽኦ ጉዳይ ክዛረብ ዝመጸ ወዲ ዝፈልጦ ክዛረብ ናብ ጉዳዩ ኣተወ። ኣይትሓዘለይ ደኣ እምበር፣ ሓቀይ ንስኻ ኢኻ ምሽ ንሜላት ደሊኻ ካብ ጀርመን ዝመጻእኻ? ስክፍታ ዘለዎ ግን ከኣ ርጉጽ ጭብጢ ንሱ ምዃኑ እናረጋገጸ እዩ ብሕትኡ ሄኖክ ሓሪቑ ዝኾነ ከይብሎ እናተሰከፈ፣ ቁሩብ ትሕትናን ድንጋጸን ብዝመስል ኣቀራርባ ንሄኖክ ሕቶ ዘዝነበሉ። ሄኖክ ብውሽጡ እዚ ኸ እንታይ እዩ ክብለኒ እናበለ፣ እወ፣ ብኸመይ ደኣ ፈሊጥካ ሓቲትካኒ? ክሳብ ክንድኡ ዛንትኡ ኣብ እዝኒ ብዙሓት ሰባት ዝበጽሐ ኣይመሰሎን ነይሩ። እወ ሓቅኻ፣ ብመጀመርታ ብጣዕሚ እዩ ዘሕዝን። ሕማቕ ኢኻ ረኺብካ። ሰብ ንፍቕሪ ኢሉ መስዋእቲ እናኸፈለ ዘይናይ ኢዱ ክረክብ ጽቡቕ ክኸውን ኣይክእልን እዩ። ግን ደሓን፣ ፈጣሪ ኣሎ ምሳኻ። እቲ ወዲ ካብ ጥር ኢሉ ብዛዕባ ሄኖክ ከዛርቦ ዘገደዶ ምኽንያት ካብ ዝዛረብ እዩ ከም መእተዊ ክኾኖ ብዛዕባ እቲ ንሄኖክ ዘጋጠሞ ክገልጸሉ ዝፈተነ። ደጊመ ይቕሬታ ክብለካ፣ ብዛዕባ ሜላት እየ ክዛረበካ ደልየ ዘለኹ። ሜላት ኣብዚ ዓርኪ ከም ዘለዋ ፈሊጥካ ኔርካ መስለኒ። ንሱ ግን ኣይኮነን እቲ ቀንዲ። ሜላት ነብሰ ጾር እያ ዘላ። ነብሰ ጾር ምህላዋ ዘይኮነ እውን ካብ ዓርካ ዘይኮነ ካብ ካልእ እያ ጠኒሳ ዘላ። ኢሉ ኣብ ሓሳብ ሄኖክ ብፍጹም ዘይጸንሐ ቃላት ደርጓሓሉ። ሄኖክ ብውሽጡ ህይወት ሰብ ኣባላሽያ ደኣ ከመይ ኢሉ ኸ ክጥዕማ እናበለ ብዙሕ ከማን ኣየዕለሎን። በዚ ድማ ተፈላለዩ። ሄኖክ ጽቡቕ ስራሕ ገዲፉ ንስለ ፍቕሪ ኢሉ ኣብ መደቡ ዘይነበረ ሃጽ ኢሉ ናብ ዝፈልጦ ሰብ ዘይብሉ ዓዲ ንሜላት ኣሚኑ ከይዱ ከብቅዕ ዘይተጸበዮ ስለ ዝጸንሖ ድሮ ልዕሊ 7 ኣዋርሕ ተቖጺሩ ኣብ ጭንቀት ኣትዩ ናይ መስተ ሰብ ካብ ዝኸውን፣ ብዓቢኡ ድማ ነታ ደሃዩ ዘይነበራ ወላዲቱ ደሃይ ኣይገበረላን ዘሎ። ሓደ መዓልቲ ግን ኣብቲ ዝነብረሉ ዝነበረ መዓስከር ኣብ ገዝኡ ኮይኑ ኣልኮል እናሰተየ ሓንቲ ንህይወቱ ዝቐየረት ካብ ጸላም ጉዕዝኡ ዝኣለየት ኣጋጣሚ ተፈጥረት። ሓንቲ ጓል እያ እምበኣር ኣብቲ ናይቲ መዓስከር ሆቴል ዝቕመጠሉ ዝነበረ ጎረቤቱ ኮይና ነቲ ብቐጻሊ ትሪኦ ዝነበረት ናይ መስተ ግዙእ ኮይኑ ብሕማቕ ህይወቱ ክመርሕ ምስ ኣስተውዓለት፣ ዋላ እኳ እንታይ ኮይኑ መስተ ከም ዘብዝሕ ትፈልጥ ኣይትኹን፣ ምናልባት እንተገደፎ ኢላ ክትመኽሮ ናብ ገዝኡ መጸት። እታ ጓል ድማ ንሄኖክ ካብቲ ገሚታቶ ዝጸንሐት ኣይወጸን፣ መስተ ክሰቲ ጸንሓ። ትኽ ኢላ ናብ ገዝኡ ድሕሪ ምእታዋ ድማ ዋላ ሓንቲ ከይተዛረበቶ ነታ ናይ ገዝኡ መብራህቲ ኣጥፍኣታ። ድሕሪ ገለ ካልኢታት ድማ መሊሳ ወላዓታ። ኣይጸንሐትን፣ ድሕሪ ምውላዓ ድማ ከምዚ ክትብል ሕቶ ኣቕረበትሉ። ኣየናይ ይበልጽ፣ እቲ ጸልማት ዶ እዚ ብርሃን? ሄኖክ ንሕቶኣ በቲ ውሽጡ ዝበሎ ኣንጻር ከመኽንየላ ኣይደለየን። ብቐጥታ እቲ ብርሃን ከም ዝበልጽ መለሰላ። እታ ጓል ንመልሱ ሰሚዓ ድማ፣ እሞ ንሱ ዝበልጽ እንተኾይኑ ንምንታይ ህይወትካ ኣብ ጸላም ክትነብር ፈሪድካያ? እንታይ ትረብሓሉ ነገር ኣለካ? ንነብስኻ ጽቡቕ ኣይትረክብ፣ ስድራኻ እውን ብኣኻ ኣይቀስኑ። ከምዚ ምዃንካስ መን እዩ ዝረብሕ? እስኪ ንገረኒ፣ ጥቕሚ እንተለዎ ንገረኒ እሞ ኣነ ኸኣ ምሳኻ ክሰቲ በለቶ። ሄኖክ ንዘረባኣ ክጻወሮ ኣይከኣለን። ብፍላይ እታ ስድራኻ ኣይቀስኑ ዝበለቶ ንወላዲቱ ካብ ዘይድውለላ ኣዋርሕ ኣቖጺሩ ስለ ዝነበረ፣ ማዕረ ክንደይ ካብቲ ሓቀኛ ምንባር ርሒቑ፣ ወላዲቱ እውን ኣብ ከመይ ጓሂ ከም ዘላ ዘኪሩ ኣይጸንሐን፣ ንብዓት ንንብዓት ኮነ። እታ ጓል ንሓዘኑ ተረዲኣ ኣብ ጎኑ ኮይና ኣበደቶ። ብድሕሪ እቲ መሪርን ጥዑምን ቃላታ ሄኖክ ወላ ሓንቲ እኳ ኣይሰተየን። ንጽባሕ ወይ ንኻልእ መዓልቲ እውን ክኾነኒ ይኽእል እዩ እውን ኣይበለን። እኳ ደኣ በንጻሩ ብምልኡ ነቲ መስተታት ኣኪቡ ንዘለኣለም ክጥዕሞ ይኹን ክሪኦ ከም ዘይደሊ ምስ ነብሱ ተመባጺዑ ኣርሒቑ ጓሓፎ። ህይወት ሄኖክ ብሓንቲ ጓል ኣንስተይቲ ከም ዘይተበላሸወ፣ ብሓንቲ ቃል ጓል ኣንስተይቲ ድማ ህይወቱ ናብ ስሩዕ ክምለስ ክኢሉ። ናብ ወላዲቱ እውን ድሕሪ ነዊሕ ኣዋርሕ ደወለ። ኣብ ዓዲ እንግሊዝ እውን ድሮ ወረቐቱ ሒዙ ትምህርቲ ጀሚሩስ፣ ኣብ ትምህርቲ እውን ግዱስ ስለ ዝነበረ ናብ ዩኒቨርሲቲ ዝእትዎ ነጥቢ ረኺቡ ኣብ ዩኒቨርሲቲ ይመሃር ኣሎ። እንተ ሜላት ግን ድሕሪ ነዊሕ ናብ ሄኖክ ደዊላ በቲ ዝፈጸመቶ ጌጋ ብጣዕሚ ከም ዝተጣዕሰት ሄኖክ ይቕረ ክብለላ ለመነቶ። ሄኖክ ወላ ሓንቲ ሕማቕ ክምልሰላ ኣይደለየን። እኳ ደኣ ኣብ ህይወት ወዲቕካ ምትሳእ ከም ዘሎ ተማሂሩ፣ ንሳ እውን ኣብ ህይወታ ዝፈጸመቶም ጌጋታት ክትእረመሉ ከም ዘለዋ፣ ኣብ ልዕሊኣ እውን ዝኾነ ቂምታ ከም ዘይብሉ ነጊሩ ተፋነዋ። ዝኸበርኩም ሰማዕቲ ናራ ብሮስ ኢንተርቴይንመንት፣ እዛ ዝሰማዕናያ ዛንታ ሙሉእ ብሙሉእ ሓቀኛ ዛንታ እያ። ካብዛ ዛንታ ብዙሕ ተማሂርና ክንከውን ተስፋ ይገብር። ካብ ኩሉ ድማ ብማሕበራዊ መራኸቢታት ብዙሕ ጽቡቕ ነገር የጋጥም እኳ እንተኾነ፣ ጎኒ ጎኑ ድማ እቲ ሕማቕ ስለ ዘሎ ነገራት ልብና ኣውዲቕና እንተዘይንቐርቦም ተመራጺ እዩ። ክቡራት ሰማዕቲ፣ ንሎሚ ዝበልክዎ ሓቀኛ ዛንታ ኣብዚ ተዛዚማ ኣላ። ኣብ ዝቕጽል ብኻልእ ዛንታ ክሳብ ንራኸብ ሰላምን ጥዕናን ምስ ኩልና ይኹን።